مستيات بيتنا برجن حمودو ازيو تسفا كاب زحبنان نايلوطي حطير اب حطير غزي سمور زكون وطيت كاب زمصني شعو اتي زنبر دانكيرا ويت زنبر بروباغاندا اتي زدرو دو نعو تقاومي وزت مسرتي حجي نهقدف فتفت زبلو زلو حجب كرامات زخل بدهو كمي كونه يو نهقدف برجن حمودو እቲ ፌስቲቫላትም ቀደሞም ገብርዎ ሁሉ ዋላ በዘመዕረባውያንን ከቢድ ዝኾነ ናይ ፍቃድ መኸላ እገዳታትውን ይረአ መስላሎ ሞ ሶ ብርጌን ሓመድ ነዚ ብኸመይ ኮንትሮል ክገብሮ ዘሎ ነዚ ብኸመይ ክጥቀመሉ ክእል ጠቕሊሎም ህግደፍ ድሕሪጅ ከምዚ ዓይነት ናይ ፅላለ ፈንጠዝያታት ከምዚ ካብዚ ከምፅጓሓፍ ክገብሮም ዝኽእል ህግደፍ ከ ካብዚ ወልፊ እዚ ብቐሊሉ ክጋላገሉ ክእሉ እዚኢታት እስከ ትንትና ብለና ዋ ሕጂ ኣብዚ ምዕራብ ዓለም ዝግበሩ ፌስቲቫላት ኮነ ኢልካ ንህዝቢ ንምድቋስ ዘብል ሕጂ ንኣብነት ተስፋይ ፌስቲቫል ዝብል ኣብ ጉግል ፅሑፍ ተቢልካ ሲ ትርጉም ናይ ፌስቲቫል ንማንም ሰብ ዘይውግን ንሓደ ቴማ ወይ ዕላማ ዘገልግል ግን ከዓ ንኩሎም ደቂ ሰባት ብማዕረ ሰሳትፍ ከፊልካ ድዩ ከይከፈልካ ዝግበሩ ፌስቲቫላት ትርጉም ናይ ፌስቲቫል ማለት እዩ። ሕጂ እዞም ፈረንጂ ፌስቲቫል ገይሮም ንፌስቲቫል ዝቃወሙ ሰባት ተረኪቦም ኢሎም መጀመርያ ክሰምዑ ከለዉ ይስምቡዱ ነይሮም ዋ ንፌስቲቫል ንእንታይ ምቁዋም ኣድልዩ ግብል ምክንያቱ እቲ ፌስቲቫል በቲ ንቡር መገዲ እዮም ዝርድእዎ ድሓር ግን እቲ ፌስቲቫል ንሶም ብንቡር መገዲ ዝርድእዎ ንፌስቲቫል ዘይንቡር ኣገባብ ገይሩ ዘውዕል ኣብ ውሽጦም ከም ዘሎ ድሓር እዩ ተረዲእዎ ብልክዕ ሕጂ ርኢኻ ናይ ህግደፍቲ ዝዓበየ ሕማቅ ዝኾነ ኣገባባቶም ነቲ ንቡር ዝኾነ ትርጉም ዘለዎ ክብርታት ምትእኻብ ናይ ሕብረተሰብ ሽም ብምጥቃም ኣብ ውሽጢ ተጎልቢቦም ይሰርሑ ንኣብነት ማሕበራት ኣብዚ ዓዲ ኢደል ፎሬኒንሲ ዴሞክራስያዊ ካብ ኣቃውምአን ካብ ኣፀሓሕፈአን ካብ ኣመራርፃ መራሕተን ካብ ኣተሓሕዛ ገንዘበን ካብ ግዴታን መሰላትን ኣባላትን ምርኩስ ብምግባር ብነፃ ኣብዚ ሃገር ናይ ማሕበራዊ ምትእኻባት ንምትብባዕ ተባሂሉ ከም ሓደ ዓብዪ መሰል ናይ ዜጋታት እዩ ብኡ መፅእን ከዓ ካብቲ ብግብሪ መንግስቲ ብግብሪ ህዝቢ ዝእከብ ገንዘብ እውን ፀጋታት ተን ማሕበራት ምእንታን ንጥፈታትን ከካይዳ ዝተወሰነ ሓገዝ ይግበረለን ሕጂ ነዚ ተጎልቢቦም ሲ ናይ ህግደፍ ማሕበራት ይቆሙ ማለት እዩ ይኸምዩ እ ናይ ስርዓት ትገብር ኣብ መወዳእታ እቲ ከምዚ ዝበልካዮ ሕጂ በዓል ኣወል ስዒድ ሓደ ሓደ ግዜ መሳርሕቲ ተቃወምቲ እዮም ከዓ ንሱ ከዓ ክንርስዖ የብልና ነቲ ፕሮፓጋንዳ ብዘይ ኣገባብ ክጥቀምሉ ምስ ጀመሩ ብዘይ ሓሰብዎ ኣንግል ወይ ከዓ ማእዝን ዝባርዑ ነገራት ይፍጠሩ ማለት እዮም ከምዚ ብርጌድ ንሓመዱ ዝተፈጠሮ ማለት እዩ ሕጂ ርኢኻ እሱ ሕጂ እቲ ባክፋየር ናይቲ ፕሮፓጋንዳ እዩ ኣብ መወዳእታ ሕጂ እቲ ኣወል ስዒድ ዝተዋህቦ ዕላማታት ከይተዓወተ እኳ ደኣ ካብ ስሮም ክብንቅሶም ዝኽእል ምንቅስቃስ ክላዓል ዝገበረ ነገር እዩ ሕጂ ፅባሕ ንግ ኣወል ስዒድ እንተ ደኣ ብጣዕሚ ንፉዕ ኮይኑ ኣነ እኳ ምሳኹም እየ ዝሰርሕ ነረ ንክትፍጠሩ እውን እኮ ሰሪሐ እንድሕር ኢልካ እውን ብዙሕ መማጎፂ ሒዙ ክመፅእ ክእል እዩ ከምኡ ሓፋሽ ውድብኩም እየ ነረ ክብል ይኽእል እዩ ንብርጌድ ንሓመዱ ማለት እየ ሕጂ እንታይ እዩ እቲ ህግደፍ ንፌስቲቫላት ዝጥቀምሉ ኣገባባት እንተደኣ ርኢኻ መጀመርያ እስኻ ድዩ ኣነ ድዩ ኣብኡ ክንኣቱ ፍቁድ ኣይኮነን
ምክንያቱ ብዙሓት ተቃወምቲ ክሓቱ ይኽእሉ እዮም ወይ እውን ክርብሹ ዘይኮኑስ መንፈስ ናይቲ ፌስቲቫል ናይቲ ዲክታተር ስርዓት ክሓቱ ይኽእሉ እዮም ዝበሃሉ ተቃወምቲ ቅድሚ ሕጂ ብርገድ ንሓመዱ ይኮነ ናይ መጀመርያ ተቃወምቲ ክንደይ ተቃወምቲ ኣያታትና ናቦታትና ቅድሜና ሙሉእ ዕድሚኦም ዝተቃወሙ ግን ብሰላማውን ብርጉእ መንገድን ፖለቲካ ልዒሎም ዝተቃወሙ ነይሮም እዮም ንዕኦም እኳ ህግደፍ ኣብ ኣፍ ደገ ልክዕ ከም ይሰጉዎም ነይሮም እዮም የሰጉግዎም ነይሮም በቃ ብፖሊስ ገይሮም እዚ ሰብ እዚ የድልን እዩ ዝደለካየ ጠቐነት ህብ ኣብዛ ዓዲ ከዓ ሕጊ ፌስቲቫል ናይቲ ዝገብሮ ኣካል እዩ ግን ፌስቲቫል ብባህሪ እዩ ዘይ ዴሞክራሲያዊ ክኸውን ግን ኣይክእልን እዩ ሕጂ ከምዚ ምዃኑ ምስተፈልጠ ኣብ መጨረሻ እቲ ብርጌድ ንሓመዱ ዝገበሮ ተቃውሞን ምንቅስቃስን ብፍላይ ኣብዞም ዝሓለፉ ክልተ ዓመታት ነቶም መንግስታት ናይ ዝተፈላለዩ ሆስት ዝገብራ ሃገራት ማለት ከም ሽወደን ካልኦት ሃገራት ሕቶታት ክላዓል ጀሚሩ እንታይ እዩ እዚ ፌስቲቫል ኣብ ትሕቲ እቲ ፌስቲቫል ዝብል ሽም እንታይ እዩ ተጎልቢቡ ዘሎ ዝብል ሕቶ ክላዓል ጀሚሩ ግቡእ መልሲ እውን ረኪቦም ኣለው እንታይዩ ትዕስትኡ መን እዩ ዝውድቦ ብከመይ ዝኣመሰሉ እዩ ገለ ዝብሉ ሕጂ ኣነ ንኣብነት ኣብ ሽወደን ካብቶም ከመይ ዝኣመሰለ እዩ ዝብል ሕቶታት ናይቶም ፈረንጂ ዝመለሽኩ ሰብ እየ ማለት ኣብኡ ተሳተፍኩ እጃመይ ንእሽተይ ካብቲ ዓበይቲ ናይ ካልኦት ኣበርክቶ ንእሽተይ ኣበርክቶ ኣገይረ ማለት እዩ ኣነ ምክንያቱ ሕጂ እቲ ስእሊ ዘለዎም ናይ ቅድሚ ሕጂ ፌስቲቫል ዝብልን ሕጂ ዘለዎም ፌስቲቫል ናይ ህግደፍን ነንበይን እዩ እሱ ስለዝኮነ እዚ ሕጂ ነቲ ሓደ ካብቲ ዓበይቲ ዓወታት ናይ ብርጌድ ንሓመዱ እዩ ሕጂ ዝብድሆታት እዚ ግን ገና መሊኡ ኣይተሓኸኸን ኣሎ ምክንያቱ ነቲ ፌስቲቫል ዝድግፍ ኣብ ሽወደን ሕብረተሰብ ሓደ ክፋል ኤርትራዊ ሽወደናዊ ሕብረተሰብ ስለ ዘሎ መሰል ፌስቲቫል ናይ ምግባር ከዓ ስለ ዘለዎም ነዚ ጉዳይ እዚ ብብቱዕ መንገዲ እዮም ዝፅዕርሉ ዘለው ህግደፍ ተመሊሶም ፍቓድ ናይ ምርካብ ዘለዎም ተኽእሎ እውን ዕፁው ኣይኮነን ሕጂ እንታይ እዩ ክገዳኣ ክግበር ዘለዎ እንድሕር ዝኢልና ኮይኑ ተሪፉ መንነቶም ክቕይሩ ይክእሉን እዮም ካብ ህግደፍ ፌስቲቫል ክገብሩ ይክእሉን እዮም ዝኽብለጥ ኣለዎ ነዚ ንምቀላዕ ኢካ ክትፅዕር ዘለካ ኤግዛክት ዝገብሩ ዘለዉ ሕጂ ዘሰይም ሰባት እዮም ገሊኦም ብማሕበር ቅድሚ ሕጂ ግበር ነይሩ ባህላዊ ማሕበር ኤርትራ ዝበሃል ንሱ ኣባላት ህግደፍ እዮም ጥራይ በሽም ዝዓዲ ተጎልቢቦም ባህላዊ ማሕበር ናይ ኤርትራውያን ባህላዊ ማሕበር ዝብል ማሕበር ገይሮም ግን ኩሎም ኣብኣ ሕጂ ንኣብነት ንስኻ ተስፋይ ኣብታ ማሕበር ኣባል ክኸውን እየ ተልካ ኣይትኸውንን ኢኻ ኣነ ኣባል ክኸውን እየ ተልካ ኣይትኸውንን ኢኻ ፀረ ናይ ዝሓዲ ናይ ማሕበራት ሕጊ ከዓ እዩ እዚ ምንታይ ካ ክትከውን ዘይደሊ መሲልካ እስኻ ኣባል ህግደፍ ስለ ዘይኮንካ ምክንያቱ እቶም ኣብኣ ዘለዉ ኣባላት ህግደፍ እዮም እዚ ማሕበር እዚ ብዙሕ ፖለቲካዊ ስራሓውቲ ይስርሕ ዘይሕጋዊ ከዓ እዩ ብዛዓዲ ግን እንታይ ክትገብር ኣለካ ብጭብጢ ክትሓዝ ክኽእል ስለ ዘለዎ እዚ ከዓ ብተደጋጋሚ ናብ ፖሊስ ጥርዓን ብምግባር ብዝተፈላለየ ምርመራታት ገይሮም ፖሊስ ከረጋግፅዎ ክኽእሉ ኣለዎ ወይ ከዓ ናይ ገዛ ርስኻ ጠበቃ መርማሪ ጠበቃ ከተቅውም ኣለካ ብርጌድ ንሓመዱ ክገብሮ ዘለዎ ነገር ንሱ እዩ መርማሪ ጠበቃታት ጉጅለ ጠበቃታት ናይ መርመርቲ ጌርካ ክምርመር ኣለዎ ኩሉ ትሕዝትኦም ህግደፍ ኣብዛ ዓዲ ክምርመር ኣለዎ እዚ ነዊሕ መስርሕን ግዜን ዝወስድ ጉዳይ እዩ ከዓ ኣዕዋቲ ከዓ እዩ እዚ ስራሕ እዚ ምክንያቱ ብመፅሓፍትን ብምርመራን ዝተረጋገፀ ነገር ኣብዛ ዓዲ ሕጊ ዝኮነ ሃገራት ኤሮፓ ቀሊል ዝኮነ ድምፂ ይኮነን ዘለዎ ዓብ ድምፂ እዩ ዘለዎ ብመፅናዕትን ክሳይን ዝግበር ሕጂ ብርጌድ ንሓመዱ ኣብቲ መጀመርያ ዝተጠቀመሉ ናይ ኣገባብ ቃልሲ እቲ ኤርትራውያን ዘለና ሕቶታት ወይ ኣብ ልዕሊ እቲ ስርዓት ዘለና ከቢድ ተቃውሞ ዘረኣናሉ ኣገባብ ዝበዝሐ ክፋሉ ኣድሚዕ እዩ ብልክዕ እቲ ዝዓበየ ነገር ዘድምዖ ኣድማዕነት ከዓ
ድምጺ ረኺቡ ዘይፈልጥና ኤርትራ ጉዳይ ድምጽን ኸረክብ ኣብ ዳራሻት ባይቶ ኣብ ኮሪደራት ናይ ፖለቲካን ናይ ዲፕሎማሲን ኣብ ኣዳራሻት ማዕከናት ዜና ኣብ ስቱድዮታት ማዕከናት ዜና እዚ ጉዳይ እዚ ተላዒሉ መዛረባ ኣጀንዳ ከም ዝኸውን ተገይሩ እዩ። እዚ ዓበይቲ መቃለሲ መድረኻት እዚ ናይ ኤርትራ ጉዳይ ንኽብሕቶ ክግበር ዝኽኣለ በቶም መንእሰያት ኣሕዋትና ንሓትናን ዝገበርዎ ናይ ኣገባብ ቃልሲ ለውጢ እዩ። እጅቲ ድንበር ሞ ካብ ቀደም ኣትሒዙ ዳውን ዳውን እሳያስ እንዳበለፍቲ ኣፍ ደገ ፌስቲቫል እንተወሰነ ሰዓታት ወይ መዓልቲ ይፍቀዶ ኣብኣ ጨሪሕካ ድምፅኻ ስሚዕኻ ማእኸል ኢዶም እንዳውፅኣልካን እንዳውፅኡልካን ኣዝዩ ህግደፍ ናይ በዓለ ገታት ምእከብ እዩ። ኣዝዩ ኣነዋሪ ዝኾነ ፀርፍታትን ምልክታት ናይ ብዕልግናን ኣብ ልዕሊ ከማኻ ዝኣመሰለ እሞ ካብ ሓደ ሃገር ዝመፃኻ ዝፍንፈኑ ቃላት እንዳተዛረቡ ናይቶም ናይ በዓለ ገታት ምእከቢ መግለፂ ዝኾኑ ቃላት እዮም ዝገብሩ ነይሮም ክበሃል ይከኣል እዩ። ሕልፍ ሕልፍ ኢሉ እቲ ደንበ ተቃውሞ ልክዕ ከም ናይ ህግደፍ ዝሓስቡ ሰባት ኮይኖም ዝፃረፉ ሰባት ገለ ይረኣዩ እዮም፣ ግን ኩሉ ሰብ እዩ ዝጎንሖም ነዞም ከምዚኦም ዓይነት ሰባት ዓገብ እዩ ዝብሎም። ንሕና ብዚ ድምፂ ኢና ዓብዪ ሕቶታት ናይ ህዝቢ ናይ ዓመፅ ሕቶታት ኢና ዳ ኣምፂኢና እምበር ክንፃረፍ ኣይመፃናን ኢሎም ዝበዝሕቲ ኣብቲ ተቃውሞ ዝሳተፍ ይገብር ነይሩ። እዚ ከዓ ዓብዪ ናይ ስነ ምግባር ሕቶ ኣብቲ ደላይ ስጋዕ ክንደይ ከም ዘሎ ዘርኢ እዩ። ከምኡ ኢሉ እንዳኸደ ሰላማዊ ዝኮነ ከዓ እዩ ነይሩ። ኣነ ሙሉእ ስነዳ እዩ ዘለኒ ብዛዕባ እዚ ዝተካየደ። ኣብ ማእኸል ኢዶም ዘውፅኡ ድኦም እቲ ስነስርዓት ዘለዎ ደንበ ተቃውሞ ዝገብሮ ዝነበረ ናይ ጀብሃ ተጋደልቲ ዝነበሩ ሓፋሽ ውድባት ኣብ ናይ ህዝባዊ ግንባር ተጋደልቲ ናይ ህዝባዊ ግንባር ኣብ ስደት ዘለዉ ዝገብርዎ ዝነበሩ ተቃውሞ ብሓባር ምዞም ድሒሮም ዝነበሩ መንእሰያት ሰላማዊ እዩ ነይሩ። ኣዝዩ ሰላማዊ ጥንቁቕ ብፍቓድ ዝኸይድ ትእዛዝ ፖሊስ ትእዛዝ ናይቲ ፌስቲቫል ክብሪ እውን ዋላ እኳ ዘይ ክቡር ዘይኮነ ፌስቲቫል እንዳኮነ ከሎ ክብረት ሒዙ ዝኸይድ ዝነበረ ደንበ ተቃወሙ ርሕቀቱን ክስታይን ሒዙ ድሓር ግን ሰማዖ ተሳኢኑ ሓንቲ መዓልቲ እኳ ኣቶም ሰባት እዞም ኣሕዋትና ብዛ ፀሓዩ ዘለዉ ብዛ ቁሪ ዘለዉ ሙሉእ መዓልቲ ነዚ ፌስቲቫል ዝቃወሙ ዘለዉ ዓዲምኩም እትውዎም እስከ ንዑ ንዘራረብ ብዛዕባ ሃገርና እዮም ዝዛረቡ ዘለዉ፣ ቁዋም ንግበር እዮም ዝብሉ ዘለዉ፣ ሕጊ ንግበር እዮም ዝብሉ ዘለዉ ኢሉ ዝተዛረበ ናይ ህግደፍ ኣባል የለን። ይላጎፅ እምበር መሊሶም ላጎፁ ድሕሪ ምፅናሕ ኣብ መወዳእታ ብርጌድ ንሓመዱ ሓደ ውሕጅ መሰል ዓለ ሽዑኡ ይሂ ሰበይቲ ዶ ይሂ ቆልዑ ዶ ኣብ በይቲ ዶ ይ ንኣሽቱ ዶ ተፈጊኦም ዶ ኢልካ ኣውያት ምጅማር ናይ ብድዕ ብድዕ እዩ። ብልክዕ ሓደ ነገር ንነዊሕ ዓመት እንድሕር ድኣ ክትሰርሓሉ ፀኒሕካ ውፅኢቱ ክትቅበሎ ክትክእል ኣለካ። ብርጌድ ንሓመዱ ኣነ ዝፈግኦ ቆልዓ ዝፈግኦ ዓብ ሰብ ወይ እውን ኮነ ኢሉ ዝገበሮ ብፍላይ ከዓ ቆልዓ ዝፈግአ ብርጌድ ንሓመዱስ ርኤን ሰሚዐን ኣይፈልጥኒ ጭብጢ ተሎ ከዓ ክረጋገፅ ክኽእል ኣለዎ። ቶም ኣብኡ ተፈጊእና ዝብሉ ይዕበዩ ይነኣሱ ብዕድመ ግን ምስ ሙሉእ ኣኽብሮት ሳዕብየን ዳኣ እምበር ጠንቂ ኣይኮነን እቲ ብርጌድ ንሓመዱ ዝገበሮ ሳዕብየን ናይቲ ዓመታት ኒዒቆሞ ዝፀንሑ ደንበ ተቃውሞ ንዕቆሞ ዝፀንሑ መንእሰይ ከካሻሙሽዎ ዝፀንሑ መንእሰይ ዝገበሮ ነገር እዩ። ስለዚ ንዓመታት ዝገበርካዮ ጌጋ ኣብ መወዳእታ ኣሉታዊ ውፅኢት ሒዙ ክመፅእ እንከሎ እቲ ውፅኢት ክትቅበሎ ጥራይ እዩ ዘለካ። ክትቅበሎ ጥራይ ዘይኮንካ ከዓ ተቐቢልካ ኣቶም ሰባት ዝኸድና ናብዚ ከምቲ ድፉኡ ጌርናዮ ኢና እጂ ግን ይኣክለና እሞ ኣብ ማእኸል ጎደናታት ናይ ዓዲ ማትና ካብ ብከምዚ ሽምና ዝለዓል ብከምዚ ከብነብል ንዑ ኮፍ ኢልና ንራዳዳ ዝብል ሰብ እውን ክርከብ ይግባእ ይፅበይ እውን ነይረ ቁሩብ
قرب ማለትሲ ኣነ ካብ ህግደፍ ዝፅበዮ ወላ ሓንቲ ነገር የለን ግን ቁርብ ቁርብ እስከ ማለትሲ ሓደ ስፔስ ትገድፈሉ ማለት እዩ ሕጂ ግን ብርጌድና ሓመዱ እንታይ ክገብር እዩ ዘለዎ ዝብል ሕቶታት እንተርእዩ ንጠልበን ዝነበርና ነገራት ወይ ዝጥለቡ ዝነበሩ ነገራት ሓደ ኣስተብህሎ ኣብ ጉዳይ ኤርትራ ተረጋጊፁ ሕጂ ኣፍልጦ ዘይብሉ መንግስቲ ኣፍልጦ ዘይብሉ ጋዜጠኛ ኣፍልጦ ዘይብሉ ናይ ፖለቲካ ስራሕተኛ ኣብ ዓዲ ኣብዚ ምዕራብ ዓለም የለን ሙሉእ ኣፍልጦ ኣሎ ሕጂ ነዚ ፍልጦ እዚ ክትዕጥቕ ጥራይ እዩ ዘለካ ሰላማዊ ምዃንካ ኣንፃር ዝኾነ ይኹን ንብረት ናይ ምዕራብ ሃገራት መንግስትታት ይኹን ናይ ህዝቢ ንብረት ድዩ ናይ መንግስቲ ንብረታት ድዩ ናይ ኣኽበርቲ ፀጥታ ድዩ ሓለውቲ ፀጥታ ዶ ከምዘይኮምታ ክትገልፅ ክትክእል ኣለካ ክትእምን ክትክእል ኣለካ ኣሹራንስ ክትህብ ክትክእል ኣለካ ንሕና ናይ ራብሻ መደብ የብልናን ንሕና ናይ ዝኾነ ይኹን ዕግርግር ጠንቂ ወላዕቲ ክንከውን ኣይኮናን ኢልካ ክትእምን ክትክእል ኣለካ ከምኡ ከዓ ብግብሪ ምእማን ጥራይ ደይኮነ ብግብሪ እውን ከምኡ እዩ ክኸውን ዘለዎ ምክንያቱ ኣብ መወዳእታ ከይዱ ከይዱ ምስ ዘለካዮ ሕጂ ህግደፍ ሓንቲ ካብተን ዓበይቲ ፃዕርታቱ ንብርጌድ ንሓመዱ ክዓፅፎ ኣይክእልን እዩ ፍፁም ብርጌድ ንሓመዱ ኣብ ጎኒ ህግደፍ ከሰልፎ ዝኽእለሉ ዕድላት ከምዘየለ ህግደፍ ይፈልጥ እዩ ሕጂ ህግደፍ እንታይ እዮም ዝፅዕሩ ዘለው ኣብ ዝኾነ ቦታ ፕሮቮክ እንዳገበርካ ንብርጌድ ንሓመዱ ናብ ዕግርግር ከምዝኣትዉ ሞ እቲ ዕግርግር ካብ ናይ ኣባላት ህግደፍ ወፃኢ ኮይኑ ምስ መንግስትታትን ምስ ፖሊስን ምስ ኣኽበርቲ ፀጥታን ምስቲ ንቕመጥዎ ዘለዉ ሃገር ከም ዝናጉዑ ምግባር መደብ እዩ ሒዙ ዘሎ እዚ ሕጂ ኣብ ወርሒ መስከረም ዝወሰንዎ ውሳነ እዩ ንኣብነት እንድሕር ዳርኢካ ሕጂ ዝጠቅም ዘይጠቅም ኣኼባታትን በዓላትን ይገብሩ ኣለው ህግደፍ ንኣብነት ፈንቅል ዝበሃል ንመጀመርያ ግዜ እዚ ዓመት እዚኦም ኣብ ኩሉ ከተማታት ክገብርዎ ፈቲኖም ዕላሙኡ ንብርጌድ ንሓመዱ ንምግጋ እዩ ኣብ ብርጌድ ንሓመዱ ዘለዎም ገምጋም ህግደፍ እቲ መንእሰይ ቁጥዖ ዘበገሶ ስምዒታዊ ኮይኑ ስለ ዘሎ ኣብቲ ዝተቐመጦ ሃገራት እውን ነዊሕ ስለ ዘይገበረ ነቲ ሲስተም ብግቡእ ይፈልጦ ስለ ዘየለ ጌጋ ንክሰርሕ ቀረባ እዩ ዝብል ገምጋም እዩ ዘለዎም ህግደፍ ስለዝኾነ ቁሩብ ጥራይና ድም ክንደፍኦም ዘለና ጌጋ ንክሰርሑ ምስ ፖሊስ ናይቲ ሃገር ክበኣሱ ምስ ኣኽበርቲ ፀጥታ ናይቲ ሃገር ክበኣሱ ብዝቀለለ መንገዲ ነቲ ኣብቲ ዝቕመጡለን ከተማታት ዘሎ ህዝቢ ትዕገርግሮ እሞ እቲ ህዝቢ ከዓ ፓወር ስለ ዘለዎ ንፖለቲከኛታቱ ጠሪዑ እዞም ሰባት እዚኣቶም እድቡልና ዝብል የብል ሽዑኡ ህግደፍ እስኻ ምስ ትቕመጠሉ ዘለካ ሃገራት ፖሊስን ኣኽበርቲ ሕግን ተባኢስካ ህግደፍ ብፀግዒ ኮይኖም ተዓዘብቲ ኮይኖም ክርዩ ኢት መደብ እዚ ዝቅቃሓሉ ክኽእል ኣለዎ ቃሓሉ ዝግባእ ሕጂ እዚ ካብ ፈለጥካ እንታይካ ትገብር ከምቲ ህግደፍ እስትራቴጂ ለዊጦም ዘለው ስኻካ እስትራቴጂ ኤክሰለንት ካልኦት ዓይነት ኣገባባት ኣለው እዮም ኣብዚ ማዕከን ዜና ከምዝግበሩ ዝፍጠሩ ዝእተው ገለ ክትብል ነቲ ቃልሲ እውን ዝሕግዝ ኣይኮነን ግን ብዙሓት ናይ እስትራቴጂ ለውጥታት ኣለው እዮም ክትገብሮም ዝግባአካ ከመይ ጌርካ ኣብዚ ሃገር ዝስራሕ እንታይ እንታይ ተተገብሩ እዩ ዝሓይሽ ኣብነት ርኢካ ሕጂ ዝቀረባ ግዜስ እዚ ቁርኣን ዘንድዱ ናዕበኛታት ኣለው ብዛዓዲ ናይ ሓደ ቅዱስ ሃይማኖት ናይ ሓደ ቅዱስ ዳርጋ ፍርቂ ህዝቢ ዓለም ዝኣምኖ ቁርኣን ዘንድዱ ብዓለገታት ኣለው ብዚ ሽወደን ንዓይ ስጋዕ ሕጂ ዘይርዳእኒ ንምንታይ እዮም ፍቃድ ዝወሃቡ ንምንታይ እዩ ገለ ሕጂ ርኢካ እቲ ቀንዲ ዕላማ እዞም ሓደ ወይ ክልተ ሰብ ወይ ሰለስተ ሰብ እዮም ከምዚ ዝገብሩ እቲ ቀንዲ ዕላማ ነቶም ኣመንቲ ምስልምና ፕሮቮክ ጌርካ ናብ ሓደ ዓብዪ ቅልውላውን ሽግርን ከምዝኣቱ ንክግበር እዩ ነቶም ተኸተልቲ ሕጂ እቶም ተኸተልቲ እስላም
ኣብዚ ዓዲ ተቐመጥቲ ዘለዉ ንኤርትራውያን ሓዊስካ ይኹን ናይ መላእ ዓለም ኣመንቲ ምስልምና ኣብዚ ዓዲ ዘለዉ ዘረኣይዎ ሪስትሬይን ምግባር ዓቕሊ ትዕግስትን ተፃዋርነትን ዝናኣድ እዩ ሕጂታ ክገብሩ ጀሚሮም እምበኣር እዚኣቶም ንዓና ነቲ ቅዱስ መፅሓፍና ከምዚ ገይሮም የንድዱ እሞ ስቂልና ንርኢ ካብ ሃለና እስከ ካልእ ብልሓት ንድለይ ኢሎም ኣብዚ ቀረባ ግዜ ብጣዕሚ ዝሕጉስ ነገር ዝተኸታተልክዎ እዩ ነዞም ቁርኣን ዘቃፅሉ ሰባት ምእንቲ ኣቓልቦ ከይረኽቡ ምእንታን ኢሎም ኣብቲ ንሳቶም ቁርኣን ዘቃፅልሉ እዋን ንሳቶም እውን ፍቓድ ረኺቦም ብዓው ዝበለ ካብ ዓቐን ንላዕሊ ዓው ዝበለ ንናይ ብዙሕ ከባብታት ረቢሹ ፎከስ ክቕይር ዝኽእል ናይ ድምፂ መጉልሒ ገይሮም ነቲ ናይ ቁርኣን ምቅፃል ተቃውሞታት ናይቶም ናዕበኛታት ዳይቨርት ገይሮምሞ ሕጂ ርኢኻ እዚ ስትራቴጂያ ናይ ቃልሲ እዋ ሕጂ ብርጌት ንሓመዱ ከዓ ዝሓለፈ ዓመት ዝገበሮ ሓደ ነገር ይዕዊት ኣሎ ኣብዚ ዓመት እዚ ከምኡ እንድሕር ገይርካ ግን ሳይድ ኢፌክት ክህልዎ ይኽእል እዩ ሕጂ ንፖሊስ ከዓ ኩሉ ግዜ ንዝኾነ ፍፃሚ ከዓ ብዘይተፀበዩካ መንገዲ ክትመፆም እንከለካ እዩ ዝያዳ ክብሪ ትረክብ በቲ ዝፅበዩካ መንገዲ እሞ በቲ ተፀበዩካ መንገዲ እሞ ተዳልዮምሉ ዘለዉ መንገዲ እንተመፂካ ግን ክሳራ እዩ ብዘይተፀበይዎ መንገዲ ክትመፅእ እንከለካ ግን ኣዝዩ ፅቡቅ እዩ ዝብል ምዕዶ እዩ ዘለኒ እዚ ብተደጋጋሚ ዝተዛረብ ኩሉ ነገር እዩ ስትራቴጂካ ርኢካ ኣይናይ ይዕውት ኣይናይ ኣይዕውትን ንኣብነት ርኢካ ሕጂ ኣብዚ ዝሓለፈ ኣብ ግሉበን ዝተገብረ ናይ ሽወደን ናይ ብርጌድ ንሓመዱ እቶም ህግደፍ ርኢካ ኮነ ኢሎም ምስ ስፖርተኛታትን ምስቲ ነቲ ስፖርት ዝድግፍ ህዝብን ሓይሊ ፖሊስ ንምባኣስ ዝገበርዋ ሞሳ ነራ ኣብኡ ሕጂ መንእሰይ ሽዑንሽዑ ተዘራሪቡ ቅልጡፍ ዝኾነ ናይ እስትራቴጂ ምምዕርራይ ምግባሩ ርኢካ ሓደ ካብቲ ብልሒ እዩ ኣብ ገለ ጋዜጠኛታት ኣብ ገለ ፖሊስ እውን ሓሲብካ ይስራሕ ከም ዘሎ ኣብ ብርጌድ ንሓመዱ እውን ትዕዝብቲ ዝተወሰደሉ ነገር እዩ ዝጋጣሚ ዝገልፆ ዝደሊ ምክንያቱ ይሓትት እየ ከመይ ኩምም ዞም ወፂኦም ዝፀንሑ መንእሰያት ገለ ኢለ ነቶም ኣብኡ ዝከታተሉ ጋዜጠኛታት ድዮም ኣባላት ፖሊስ ናይ ሓበሬታ ክፍሉ ኣሎ ፖሊስ ናይ ሓበሬታ ክፍሉ ኣለዎም ፖሊስ ናይ ዳያሎግ ዝበሃል ክፍሉ እውን ኣለዎም እሶም ብጣዕሚ እዮም ተደኒቆም በቲ ዝተገብረ እስትራቴጂካዊ ለውጡ ምክንያቱ ሽዑኡ ሕማቅ ምኾነ ነይሩ እዩ ንብርጌድ ንሓመዱ ነቶም ኣብኡ ተሰለፉ ምክንያቱ ፖሊስ ዝዓበየ ፎከስ ናቱ ነቲ ናይ ስፖርት ፀወታ ሽዑኡ ዝነበረ ካኣለ መጠን ብዝተረጋግአ መንገዲ ክውዳእ እዮም ዝደልዩ ነይሮም ናይ ብርጌድ ንሓመዱ ዕግርግር እንተተወሲኽዎ ፓኒክ እዩ ዝኸውን ዝፍጠር ስለዝኾነ ሕማቅ ዝኾነ ሽም እዩ ነቲ ምትእኽኻብ ነቲ ተቃውሞ ስለዚ እቲ ዝተገብረ እስትራቴጂካዊ ለውጢ ከም ሓገ ዝርኦ ሞ ጥራይ ዘይኮነ ከም ብልሒ ከም ምስትውዓል ከም ሓሲቦም ዝገብሩ ሰባት ንኩሉ ነገር ሓሲቦም እዮም ዝገብሩ ንኩሉ ነገር ብስምዒት ተደፊኦም ኣይኮኑን ዝገብሩ ካብ ዝብል ገምጋም ዝወፅሉ እዩ ነይሩ ፖሊስ ናይ ባሓቂ ከዓ ፅቡቅ ዝኮነ ነጥቢ ኩሉ ግዜ ፖሊስ ዝኮነት ማሕበር ይኹን ውልቀ ሰብ ተስፋይ ኣብዚ ዓዲ ፍቃድ ክትሕዝ እንከለካ ወይ ኣብ ዝኮነ ዓዲ ፍቃድ ክትሕዝ ከለካ እሞ ብከመይ ተወዲኡ እቲ ዝተዋህበ ፍቃድ ኢሎም ገምጋም ክርኢ ከለዉ ኣብኡ ዘቐምቅዎ ነጥብታት ኣለዎም ማለት ፅቡቅ ነይሩ ሕጊ ክቢሮም ስርዓት ዘለዎም ገለ ትበሃል ከለካ ሽዑኡ ኣብዝሓተትካዮ ቦታ ሰላማዊ ሰልፊ ይኹን ጓይላ ዲካ ክትፃወት ዋላ ዝኮነ ነገር ክትገብር ከለካ ፍቃድ ብቀሊሉ ዋሃበካ ማለት እዩ ምዕገርገር እንድሕር ተባሂልካ ግን ፍቃድ እውን ከይትዋሃብ ትኽእል ኢካ ሕጂ እቲ ብርጌድ ንሓመዱ እስትራቴጂታቱ እንዳመዓራረየ እንዳጠመተ እዚ የዋፅእ እዚ ኣየዋፅእ ንዚ ዓመ ጌርና ኢና ውፅኢቱ እዚ ነይሩ ኣብዚ ዓመት እዚ ግን እዚ ንድሕር ጌርና እዚ ከምፅእ ኣይክእልን እዩ ኢልካ ከምዚ ማቴማቲክ ከተላጋግብ ክትክእል ኣለካ ነገራት ስለዚ እቲ ብርጌድ ንሓመዱ ብድሆታት ኣሎ ኣይተወደአንቲ ብድሆታት
هجدف فستيفالاتو ملو بملو خيصولو زخيل نغر ابز معراب عالم اصو ايكونن بزحات فتنات تخايدو مالو زتنصغا تقاو فتنات تالو زفتن فتنات تونالو بول قسبو تفتينو ايتعوتن حجون اندغنا ابز زحلفه مجمرانا يزحزنا يزلنا ورحون فقاد حاتيتو مالو بخلا اغبا ሕጂቶም ፖለቲከኛታት ውን ርኢኻ ማሐዙት ውን ረኺብና ኣለና ይያለ ዙሓታት ውሽጢ ምምሕዳር ከተማ ብተቃወምትን ብምርጫ ዝሰዓረ ሶሻል ዴሞክራትን ነዚ ከተማ ናይ ስቶኮልም ዘመሓደር ዘሎ ድዩ ኣብ ካልእ ካልእ ሃገራት ውን ከምኡ ስለተመሳሳሊ ስለዝኾነ ናይ ኤሮፓ ማሐዙት ረኺብና ኣለና ንሕቶታትና ማሐዙት ረኺብና ኣለና ብክልተ ጉዳያት ሓደ ቶም ፖለቲከኛታት ክልተ ነገራት የገድሶም ሓደ ፍትሓዊ ሕቶታት እንተኮይኑ ንኣብነት ምስ መትከላትሙን ስለዝኸይድ ናይ ዴሞክራሲ ሕቶታት ስለዝኾነ ኣንፃር ዓመፅ ስለዝኾነ ካልኣይ ነገር ናይ ህዝቦም ውሕስነትን ፀጥታን ናይቲ ከተማታት እውን ንዕኦም ስለዘገድሶም ዕግርግር ዝዕድም ንብዙሓት ሰባት ዘወገነ ፌስቲቫል ንምዕራባውያን ዝጠቅም ከም ዘይኮነ ፈልጡ ወ ምክንያቱ ፀረ ዴሞክራሲ እዩ ንዲክታተር ዝሕግዝ ፌስቲቫል ምግባር ፀረ ዴሞክራሲያዊነት ስለዝኾነ ንክብርታ ሕጂ ፌስቲቫል ናይ ህግደፍ ኣንፃር ኩሉ እዩ ሓደ ፈታዊ ዘለዎ ቶም ደገፍቲ ናይቲ ስርዓት ጥራሕ እምበር ካልእ ፈታዊ የብሉን ምክንያቱ ብዝኾነ ይኹን መለክዒ ዝኾነ ይኹን ኣካል ንዓመፅ ዝድግፍ ኣብዚ ምዕራብ ዓለም የለን ዝኾነ ንገድና ሓመዱ ሞር ካፒታል ኣለዎ ካብ ህግደፍ ንላዕሊ ሕጂ ነቲ ካፒታሉ ክጥቀመሉ ክኽእል ኣለዎ ክጥቀመሉ እንተኾንካ ግን ስትራቴጂካዊ ክትከውን ኣለካ ቁልጡፍ ዓወታት ትፅበይ ቁልጡፍ ዜናታት ቁልጡፍ ዝኾነ ከምዚ ጌርና ከምዚ ፈጢርና ገለ ዘይኮንካ ብምስትውዓል ንርሑቅ ዝጠመተ ናይ ቃል ስገባብ ክግበር ከምኡ እንተደኣ ኮንካ ክትዕወተሉ ትኽእል ኢኻ እንተደይኮይኑ ግን ኣብ ሓንቲ ተሸኺልካ እዚኣ ክትከውን የብላን እዚኣ ከምዚኣ ብስረና ክንገብራ ኢና ገለ ዝብል ንሕር ድኣ ኮይኑ ግን ንዑ ዘይፈቅድ ባይታ እውን ብዙሕ ከይትረክብ ስለትኽእል ሓስያታት እውን ስለዘለዎ ብውልቂ ዝግበር ሓስያታት ኣሎ ብዙሓት ወገናት ዝተሃሰዩ ብዙሓት ሕዋት ናሓትን ዝተሃሰዩ ኣብ ማሕበራዊ ሂወቶም ኣብ መንበሪ ፍቓዶም ኣብ ዝተፈላለዩ ንሰብ ንምንባር ኣብዚ ምዕራብ ዓለም ክጠቅም ዝኽእል ነገራት ስለዘሎ ንዕኡ ከኣብ ግምት ብምእታው ምክንያቱ ማለት ክትህሉ ኣለካ ተስፋይ ንዓይ ክትህሉ ኣለካ ንዓይ ብሓባር ምሳይ ክትጓዓዝ እንተኾንካ ስጋዕ መወዳእታ ብሓንሳብ ክንሳለይ እንተኾንካ ብዘይ ትጉላባነት ክትህልወለ የ ክምነይ ዘለኒ ክከላኸለልካ ክኽእል ኣለኒ ክዕቁበካ ክኽእል ኣለኒ ትቓልሰይ ንዓኻ ክዕቁበካን ክከላኸለልካን ኣብ ሓደጋ ከምዘይትካልዕ ክገብረካ ክኽእል ኣለዎ እዚ ብግምት ዘእተወ ናይ ብርጌድ ንሓመዱ እስትራቴጂ ክህሉ ከም ዘለዎ በዚ ጋጣሚ እዚ መልእኽተይ ከመሓላለፍ ይደሊ ይቐኒለይ ብጣዕሚ መሳጢ ናይ ባሃቂ ንውሕ ዝበለ እውን ሕቶታት ምውሳኽ ስታይ ንበልና ግን ግዜ ነዊሕ ዘካለኹ ክርዳእን ኣሎ መወዳእታ ተተርፈና ኣቶምሓሪ ሕፅር ብዝበለ ዋላ ክትገልፀልና ኢኻ ኣይ ቲንክ ሰዓት እውን እንተኣክለካላ ንዕኻ ደፍ ዝሕብኡላ በዓቲ እንተልያ እውን ፅልያ ብፍላይ ፅልኢ ኣብ ህዝቢ ትግራይ ዘለዎም በዚም ቀዲምና መጀመርታ ዝጠቀስና ፕሮፓጋንዲስ ድዩ ብናቶም ፖለቲክ ድዩ ነቲ ህዝቢ ብሬንዎሽ ገይሮም እዮም ኣብዝ ሓለፈ ኣውደ ዓመት ናይ በዓል ፋሲጋ ከዓ እዚ ክልተ ህዝቢ እዚ ከዓ እትዮም ኣብ ፖለቲክ ዘለዎ ተዘይኮይኑ ኣብ መንጎኡ ፅቡቅ ድልድል ዝኮነ ሕውነት ታሪክ ዝሰረቱ ሕውነት ኣሎ ሕጂ ነዚ ኣንፈት ጥራይ ስኢኑ ዘሎ ነዚ ኣንፈት ከዓ ብዝተፈላለየ መገዲ ይፍትና ኣሎ ኣብዝ ሓለፈ ኣውደ ዓመት ናይ በዓል ፋሲጋ ብኣዲስ ኣበባ ስነጥበባውያን ተጋሩን ኤርትራውያን ዝገበርዋ ናይ ሓባር ዝንጋዕ ነይሩ ወይ ናይቲ ፅምብል ናይቲ በዓል ብሓባር ኮይኖም እዚ ሕጂ ፅቡቅ ዝኮነ ኣንፈት እዩ ንሰላም ነቲ ክልቲኡ ኣሕዋት ህዝብታት ናይ መቀራብ ኣንፈት እዩ እዚ ግን ብህግደፍ ኣይድለን እዩ ምክንያቱ ሱር ዝሰደደ ናይ ፅልኢ ፕሮፓጋንዳ እውን ዘርዮም ኣሎ ንብዙሕ ካብኡ ከምኡ እሚኖም ኣሎ
ሕጂ ብዙሕ ዝኾነ ተቃውሞ ገጢሞዎ ነይሩ። ነዚ ብኸመይ ትሪኦ? ካልእ ወፍሪ ሰላም ዝበሃል እውን ካብ ዝሓለፈ ዓመት ጀሚሩ ኣብዚ ዲያስፖራ ዘሎ ብፍላይ ድለይ ፍትሒን ናይ ተጋሩ ኣሕዋትናን እስተይ ኣሎ ሓደ ፕሮጀክት ወይ ወፍሪ ኣሎ። እዚ እውን ዋላ ካብ ዞም ድለይቲ ፍትሒ ኣገባቡ ከምኡ ክኾነ ኣይነበሮን ዝብል ዋእሳታትን ናይ ከምኡ ኣንፃራዊ ርእቶታት እውን ኣሎ ዋላ በዚኦም ደለይቲ ፍትሒ ናትና ማለት እዩ። ብዛዕባ እዚ ሕፅር ዝበለ ኣረኣይካ ከመይ እዩ ወፍሪ ሰላም ኣድላይነቱ ወይ ዚ ህዝቢ ዝኸ ነቲ ፅልኢ ሰይሩ ብከመይ ኣንፈት እዩ ናብቲ ዝደልዮ ናይ ውሽጡ ሰላም ዝተክለሉ ዝኽእል ኣንፈት ወይ ብሪጅ ወይ መስመር መራኸብስ ከመይ ኣንፈት ክኸውን ይኽእል ናብቲ ኣረኣያ ወይ ቤን ኣንግል ትሪኦም? ርኢኻ እዚ ብዙሕ ካብቶም ዝፃዓርናሎም ሕቶታትን ስራሕን ስለ ዝነበረ እዚ ርኢኻ ህግደፍ ሓደ ለባ መሓወይ ኣሎ ኣብ ሓደ ዓብ ፃዕሪ ዝተዋፈረ ነዊሕ ዓመታት ኣብ ትሒዙ ኣብዚ መንጎ ኤርትራን ኢትዮጵያን ኣብ መንጎ ተጋሩን ኣብ መንጎ ኤርትራውያንን ዘሎ ኩነታት ህዝቢ ክውንኖ ኣለዎ እቲ ጉዳይ ናይ ዶብ ተሎ ናይ ዶብ ናይ ቁጠባ ተሎ ናይ ቁጠባ ዝኣመሳሰሉ ብህዝቢ ክውነን ክኽእል ኣለዎ ተበግሶታት ዝብሉ ሕቶታት ነይሩ። ሕጂ መበገሲ ፍልስፍንኡ ኢሳያስ ስለ ዘሎ ድዩ ውግእ ዘሎ ዋላ ውግእ ስለ ዘሎ ዩ ኢሳያስ ዘሎ ዝብል ሕቶ ኣልዒሉ እዩ ዝኸይድ ነይሩ። ኣነ እኳ ክልቲኡ እየ ዝብሎ። ሕጂ ርኢኻ ሓደ ስርዓት ነዊሕ ግዜ ብዘይ ሓታቲ ዝተፈላለየ መንገዲ እንዳመኻነየ ክኸይድ እንተኮይኑ ዝፅሕትሮ ፅልእታት ኣሎ። ፅልኢ ርኢኻ ብፍላይ ኣብ ታሪክ መበገሲኡ ብዘይተፈልጠ መንገዲ ዝተጠጀአ ብዝተፈላለዩ ናይ ከተማን ናይ ገጠራትን ምፍልላያት ዝፍጠሩ ባእስታት ሕጂ ንኣብነት ኣብ ሽወደን ንኣብነት እቶም ኣብ ስቶኮም ዝነብሩስ ነቶም ኣብ ገጠራት ዝቕመጡ ደቂ ዓዶም ብናይ ገጠርነት ልምድታት ይኸስዎም ስቶኮልም ማረ ኣይኮነን ገለ ይብሉ። እዚ ሕጂ ኣብ ዝኾነ ሜትሮፖሊታን ዝኾነ ኩርናዓት ዝረአዩ ነገራት እዩ። ወሓንቲ ከዓ ዝጋነኑ ርእስታት ኣይኮኑን ብህዝቢ ደረጃ ኣብ ተራ ሰባት ዝለዓል ሕቶታት ነዚ ፖለቲካ ዝገብር ሓደ ፖፕሊስት ወይ ከዓ ሓደ ዘይእሩም መንግስቲ ኣብ ስልጣን ተመፂኡ ግን ፖለቲካ ይኸውን እዩ። ጅባ ሃገርና ዘጋጠመ ከዓ እዚ ዓይነት ነገር ርኢኻ ኣብ መንጎ ትግራይን ኣብ መንጎ ኤርትራውያንን ነዊሕ ዝፀንሐ ፍቅርን ገለገለ ዘሰሓሕብ ነገራት እውን ዘይጋነን ነይሩ ክኸውን ይኽእል እዩ። ተፈላለየ ቁጠባዊ ድሕረት ዘምፅኦ ናይ ትምህርቲ ምዕባለታት ዘምፅኦ ናይ ዶባት ምስሓሓብ ዘምፅኦ ነገራት ገለ ዘበገሶም ዝተፈላለዩ ፍልልያት ኣብ መንጎ ሕብረተሰብ ክህልው ይኽእሉ እዮም። እዚ ዝሓለፉ 50 ዓመታት ግን ብፍላይ ከዓ ጥልያን ናብ ሃገርና ኣብ ዝነበረሉ እዋን ዘተኣታተዎ ወይ ከዓ ዘሽከርከሮ ፅልኢ ኣብ መንጎ ተጋሩን ኣብ መንጎቶም ከተመኛታት ኤርትራውያንን ዝነበረ እንኮላይቶም ኣብ ከተማታት ኤርትራ ዝቕመጡ ዝነበሩ ብወለዶኦም ተጋሩ ኮይኖም ሲ ነቲ ዓደቦኦም ዝፀርፉ እውን ነሮም እዩ። ከምኡ ኮ ከምኡ ኣሎ እዩ መዓት ክንዛረበሉ ንኽእል ነገራት ኣሎ እዩ። ሕጂ ኣብ ከተማታት ኤርትራ ኮይኖም ሲ ነቲ ዝመፅሉ ዓደቦኦም ዘናሽ እውን ዘፋኽሱን ተጋሩ እውን ኣብ ኤርትራ ነይሮም እዮም። ሕጂ ሶም እቲ ድምፂ ካብ ኤርትራ መፅእ ስለ ዘሎ ከም ኤርትራውያን እዮም ዝረኣዩ። ገሊኦም ከዓ ኤርትራውያን ከዓ ኣለው ከምኡ ዝገብሩ ማለት ሲ ኣብ መዕበይኦም ዝተበደሉ ካልእ ካልእ ዝኣመሳሰሉ ጉዳያት
ዝረአዩ ነገራት ኣሎ ኣብ መወዳእታ ግን ዘይምዕዳል ኮይኑ ኣብ ኤርትራ ዝመፀ መንግስቲ ነዚ ከም ሓደ መካኒዝም ናይ ፅልኢ መፍጠር ተጠቂሙ ብቁልዕ ዘይኮነ ከዓ ብኣዝዩ ስቱር ዝኾነ መንገዲ ፅልኢ ናይ ምስዋር ኩነታት ተፈጢሩ ሕጂ ፅልኢ ከተሳውር ዝፀናሕካ ዕቑር ዝኾነ ኣብቲ ሕብረተሰብ ዘለዉ ሓደ ሓደ ኣፈላላያት ዘጋፍሑ ነገራት ትፈጥር እሞ ንዕኡ ከዓ ውግእ ትውስኸሉ ሕጂ እቲ ዝነበረ ፍልልያት እንታይ ይኸውን ናይ ውግእ ፕሮፓጋንዳ ይኸውን እቲ ኩሉ ስምዒት እዩ ዝኣቱ ኣብ ኤርትራ ኣነዝከረኒ ናይ ዩኒቨርስቲ ተማሃሮ ከይተረፉ ኣብ ስምዒት ኣትዮም ኣንፃር ተጋሩ ዝኣተውሉ ብዙሕ ክንትንትኖ ንክእል ነገራት ኣሎ በዚ መረዲ እዚ እቲ ፅልኢ እንዳቐፀለ ኣብ ስደት ዘለዉ ብዙሓት ዘይለባማት ደቂ ዓድና ከዓ እንዳጋፍሕዎ ብምኻድ እቲ ፅልኢ ፖለቲካዊ መልክዕ ሒዙ ጥራይ ዘይኮነ ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይን ፅልኢ ዓብ ፅልኢ ንክኸውን ብውግእ ዝተሰነየ ድፍረት እውን ስለ ዝተካየደ ሕጂ ንምሕኻኹ ቀሊል ዘይኮነ ነገር ነይሩ እዩ ግን ህዝቢ ዝሕተተሉ ጉዳይ ኣይኮነን እዚ ጉዳይ እዚ ምክንያቱ ኣብ ኤርትራ ሓንቲ ማንም ሰብ ማንም ትግራዋይ ማንም ኢትዮጵያዊ ማንም ኤርትራዊ ክቕበላ ዘለዎ ዝኾነ ይኹን ኤርትራዊ ዋላ ደገፍቲ ናይቲ ስርዓት ዝኾኑ ኤርትራውያን ኣብ ኤርትራ ንዘሎ መንግስቲ ቆፅሊ ኣውዲቆም ዝመረፅዎ መንግስቲ ስጋዕ ዘይኮነ ዝኾነ ዝገብሮ እቲ መንግስቲ ንህዝቢ ኤርትራ ብኣልማማ ዝሕተተሉ ምክንያት ኣይብሉን እዩ እዚ ሓደ ቅቡል ሓቂ ክኸውን ክኽእል ኣለዎ ንቅበሎ ዘለና ነገር እዩ ከዓ ተገዲድና ከዓ ዘይኮንና ንቕበሎ ብፍልጠት ደረጃ ህዝቢ ኤርትራ ዕድል ረኺቡ መንግስቱ መሪፁ እዚኣ ሃገራዊ ረብሓ እዚኣ ይዕውተለይ ኣብ ትግራይ ከድካ እዚኣ ሃገራዊ ረብሓ ናተይ ኣብ የመን ከድካ ይዕውተለይ ኢሉ ዝለኣኾ ዝኾነ ይኹን ሰብ የለን እዚ ህዝቢ ኤርትራ ፅባሕ ንግሆ ኣፀቢቐ ርግፀኛየ ሃገርና ዕድል ተገይራ ኣብ ለባማት እንተወዲቓ ህዝቢ ኤርትራ ነቲ ዝተፈፀመ እንኮላይ ደቁ ዝተሳተፍዎ ዝተፈፀመ ኩሎም ተግባራት ኣብ ዓመፅ ስለ ዝወደቕና እቲ ባኹም ዝተፈፀመ ቅድሚ ኣባኹም ምፍፃሙ ኣባና ተፈፂሙ እዩ እሞ ንኩላትና ዝለከመ ስርዓት እዩ ነይሩ ኢሉ ከምዝተኣማመን ርግፀኛ እዩ ዝርግፀኛ እዩ ህዝቢ ትግራይ እውን ነዚ ሓቂ እዚ ከም ዝፈልጥ ኣፀቢቀ የ ዝተኣማመን ዝፈልጥ ስለዝኾነ እዚ ሕጂ ኣብ ዝተፈላለየ ቦታታት ዝግበር ከምዚ ሕጂ ዝጠቐስካዮ ተስፋይ ብሓባር ኮይኖም እዞም ናይ ውደ ዓመት ጓይላ ገይሮም ብሓባር ዝዓስዑ ናይ ፍቅርን ሰላምን ምትሕውዋስን ከምዚ ዘፀብቐልና ዝብል መልእኽቲ ብመልክዕ ስነ ጥበብ ዘመሓላለፉ ኣሕዋትና ንሓትናን ወዶም ጓሎም ክተባብዑን ክምስገኑን እዩ ዝግባእ እዚኦም እዮም እቲኦም ጀጋኑና ክንብሎም ንኽእል እዚኣቶም እዮም እቶም ነንዞም ኣብ መንደላይ ዶ ኣብ ውግእ ሳቲፉ ዶ ይሂ ሰብ ቀቲሉ ዶ ይሂ ከምዚ ገይሮም ዶ ይሂ ሃገር ተኸላኪሎም ዶ ገለ ዝበሃሉ ዕሱባት ንዓኣቶም ኣልዒልካ ካብ ምንኣት ከምዚኦም ዝኣመሰሉ ናይ ሰላምን ምትሕቁቃፍን ኣብ ዝመሪር እዋን ዘጋውሑ ሰባት ከም ጀጋኑ ክጥመቱ ከለዉ ጀጋኑ ክኽበሩ ክኽእሉ ኣለዎም ኣብ ዝሓለፍዎ ከዓ ክብረት ክንህቦም ክንክእል ኣለና እዞም ከምዓይነት ተበግሶ ዝወስዱ ሰባት እዚ ዘረኣዩና ስነ ጥበብ እውን ንብዙሓት ሰባት ኣብነት ክኸውን ምትሕቁቃፍ እዩ ዘፀብቐልና ፍልልያት ክልወና ይኽእል እዩ ግን ኣሕዋት ኢና ዝብል መልእኽቲ እዮም ኣመሓላሊፎም ኣብታ ዝረኣናያ ንውሕ ዝበለት ናይ ጓይላ ትርኢት ናይ ገዛ ርእሱ ስእሊ መልእኽቲ ይሕሊፉ ናይ ሰላም ናይ ምትሕቁቃፍ
ከምዚ ክንገብርን ኮለና የጸብቀልና ዝብል መልእኽቲዮም ኣመሓላሊፎም እሞ ከነተባብዖም ክንክእል ኣለና። እዞም ሰባት እዚኣቶም ልክዕ ካብታ ጓይላ ምስ ወፁ ብየማንን ብፀጋምን ግደፉ ካብ ርሑቕን ቀረባን እየ ዝብለካ ካብ ውሽጢ ስድራ ቤቶም ህቦብላን ሻሙጥን ከም ዝበዝሖም ንፈልጥ ኢና። ሕጂ ነዞም ሰባት እዚኣቶም ደው ኢሎም ክምክቱ ከም ዘለዎም ክፃወሩ ከም ዘለዎም ንዝመፅኦም ፀለመታትን ፀርፍን ተግሳፅን ካልእ ካልእ ብድሆታትን ደው ኢሎም ክምክቱ ከም ዘለዎም ሕቁኦም ክንድግፎም ክንክል ኣለዎም ክበሃሉ ክኽእሉ ኣለዎም። ንሱ ከዓ ዘርባሓና ሕጂ ርኢኻ ሃገር ከዓ ውሕዳት ሰባት እዮም ዘመሓድርዋ ለውጢ ከዓ ውሕዳት ሰባት እዮም ዘምፅኡ ተስፋ ሓፋሽ ተኣኪቡ ለውጢ ምፅኢ ይፈልጥን እዩ። ውሕዳት ሰባት እዮም ለውጢ ደምፅኡ ውሕዳት ሰባት እዮም ከዓ ሃገር ዝመርሑኩ ሕጂ ሓር ነቲ ህዝቢ ቁንዓት እንተኮይኖም ቶም ለውጢ ዘምፅኡ ቁንዓት እንተኮይኖም ቶም ዝመርሑ ዘለው ናብ ፅቡቅ ኣንፈት ወስድዎ ብለካ ሕጂ ሕብረተሰብ መራሒ የድልዮ ዝኾነ ዋላ እዚ እንስሳ ኢልና ካታጎራይዝ ዝንገብሮ እንስሳታት እውን መራሕቲ ኣለዎም እኮ ሕጂ ሓፋሽ እውን ከምኡ ማለት ህዝቢ እውን ከምኡ ቁንዓት መራሕቲ የድልይዎ ሓሰብቲ ስትራቴጂ መራሕቲ ዘድልይዎ ስትራቴጂ መራሕቲ ንድሕር ዳ ኣለውዎ ከምዞም ሕጂ ዝረኣናዮም ኣሕዋትና ዋጋ ከምዝኽፍሉ ፈልጡ እዮም። ኣብ ገዝኦም ኣቦኦም ወይ ኣዲኦም ወይ ሓወቦኦም ወይ ሓዎም ወይ ካብ ኣሕዋቶም ክልተ ወይ ሰለስተ ወይ ኩሎም ከምዝፀልእዎ ዝገብርዎ ዘለው ይፈልጡ እዮም ቶም ኣብ ዝተሳተፉ። ምክንያቱ ብሂወትና ዝረኣናዮ ነገራት እዩ። ንሕና መዋእልና እዚ ጉዳይ እዚ ወፂኢና ደገ ዓገብ ክንብል ከለና ዝገጠመና ፀገም ጉደፎምቶም ናይ ርሑቅ ኣብ ውሽጢ ገዛና ኣብ ውሽጢ መቅርብና ኣብ ውሽጢ ዝተዋሰብናዮም ሰባት ኣብ ውሽጢ ንተዓራረኾም ሰባት ኣብ ውሽጢ ዝኩሉ ሰባት ዘጋጠሙና ናይ ሂወትና ፀገማት ምናልባት ፅባሕ መፅሓፍ ምፅሓፍና ንፅሕፎ ንኸውን እዚታት ስለዘሉ ግን እንታይ ክትከውን ኣለካ ኣብ እምነትካ ዘይትደራደር ደው ዝበልካ ክትከውን ከለ ዝሰደለይ ነበረ ገንዘብ ከቋርፀለ እዩ ከለ ከምዚ ዝኸድነኒ ነበረ ከብል እዩ ዋይታን ጌራ ትህበኒ ዝነበረ ተብል እያ ትብል ትኾንካ ቁርብ እሳ ፀገም ኣላታ ኣብስኻ ሓ ብር ትትክል ነብስኻ ሓ ትገብር ብነብስኻ ትተኣማመን ደው ትብል ንዝመፀካ ህቦብላ ክትምክት ዝኽእል ትብዓትን ተበግሶን ቁሩብነትን የድሊ እዩ እሞ እዞም ከዓከም ዝተፉ ኣሕዋትና ንሓትናን ቅድሚ ዝኾነ ይኹን ነገር ምግባርካ ናይ ነብስኻ ነብሰ ተፍትሽ ክትገብር ክትክእል ኣለካ። ዝመፁኒ ብድሆታት ክገጥሞም ይኽእል እየ ዘለኽዎ ኩነታት ከመይዩ ክትብል ክትክእል ኣለካ። ብዙሓት መኪቶም ዝወፅዎ እዩ ዝመስለኒ ምክንያቱ እቶም ዝበዝሑ ከምዚ ዓይነት ነገራት ዝወስዱ ሰባት እቶም ተባዓት ሰባት እዮም እቶም ጀጋሩ ሰባት ሕልኩስ ሰብ ከምዚታት ኣይገብርን እዩ ሕልኩስ ሰብ ከምታ ኣወል ስዒድ ዝገብራ ዘሎ እዩ ዝገብር ሕጂ እዞም ዝወፁ ኣሕዋትና ንሓትናን ወወዶምን ኣዋልዶምን ምዕሩጋትን ክብረት ዝግብኦምን ስለዝኾኑ ከነኽብሮም ይግባእ። ቅዱስ ስራሕ ከዓ እዮም ሰሪሖም ኣብቲ ቅዱስ እዋን ኣብቲ ናይ ወደ ዓመት እዋን ዝገበርዎ ኩሉ ሰብ ንምንታይ ይመስለካ ኩሉ ሰብ ሸር ዝብሎ ነይሩ ስለዝተሓጎሰ እዩ ዝበዝሐ ሰብ ኣብ ልቡ ዘሎ ስለናይ ልበይ ሰሚሩለይ እዩ እቲ ሸር ምግባር እታ ትርጉማ ናይ ልበይ ሰሚሩለይ እሞ እስኹም ከዓ ከማይ ተኾንኩም ሸር ግበርዋ ኳ እታ ዘረባ ካልእ እኳ የብላ እንታ ዘረባ ናይ ሸርስለዚ ክተባብዑ ኣለዎም እዞም ኣሕዋትና ንሓትናን ክዋፅእዎ ክኽእሉ ከምዝኽእሉ ከዓ ኣዝየ ተኣማመን እዩ። ካልእ ብዛዕባ ዝወፍሪ ሰላም ዝበልካዮ ቁሩብ እቲ ናይ ወፍሪ ሰላም ኣበጋገሳ ብሓደ ካብቶም ዘበገሱን ዝተዋስኡን ኣብ ምምስራቱ እውን ልዑል ተራ ካብቶም ዝተፃወቱ ሓደ ኣጋጣሚ ኮይኑ መታዓቢትናን ሓውናን ዶክተር ነጋሲ እዩ ብዙሕ ንጥፈታት ገይሩ እዩ ቲ መጀመርያ እውን ኣማኺሩና ነይሩ
ንዓይዩ ንሓው ካልድ ውን ኣማኺሩና ነይሩ ብቲመጀመርያ ድሓር ንሕና በቲ ዘለና ሞያ መሰረት ኣብ ዝኾነ ነገር ልጥፍ ክንብል ኣይንኽእልን ኢና ከማ እንተ ኮይንና ናብ እግርና ተኩስና ኣለና ማለት እዩ። ታርጋ ጋዜጠኛ ታርጋ ክልጥፍ የብሉን ከምኡ ስለዝኾነ ንሕና ቁሩብ ክሳይ ኣተባቢዕና እቲ ደገፍና እውን ገሊፅና ግን ምስኡ ዝሃብናዮ ለበዋታትን ኩነታትን ነይሩ። ምክንያቱ ብቲ ናይ ኤርትራዊ ክውንነት ኣብቲ ናይ ኢትዮጵያ ፖለቲካ ድዩ ብፍላይ ከዓ ምስ ህዝቢ ትግራይ ዘሎ ፖለቲካ ድዩ ገለ ብዙሓት ተባራዕቲ ሕቶታት ስለ ዘለዉ እቲ ክግበሩ ዘለዎም ጥንቃቐታት ገለ ሪስክ ክውሰዱ ዘለዎም ሪስክ ክውሰድ ኣለዎ ክግበር ዘለዎ ጥንቃቐታት ከዓ ክግበር ኣለዎ ባህልና ግን ቁሩብ ኣነ እንታይ ክምዕድ ዝኽእል ምስቲ ኩሉ ሓር ጎፅጎፅ ተበግሶኦም ከምዚ ሕጂ ክገልፆ ዝፅናሕኩ ተባዕ ፅቡቅ ስጉምቲ እዩ ምስ ኩሉ ጉድለታቱ ማለት እዩ። ብየማን ፀጋም ጉድለታት ክህልዎ ይኽእል እዩ። ዝተፈላለዩ ሰባት ዝተፈላለየ ጉድለት ዝተፈላለየ ነገራት ክህልዎም ይኽእል እዩ። ዝተፈላለዩ ዘልዕልዎም ሕቶታት ክህልው ክእሉ መን ይቁኑዕ መን ይቁኑዑን ኣይኮነ እንተዘረባ ግን ብዙሓት ዝረቡ ዘረባታት ክህልው ይኽእል እዮም። ግን መብዛሕትኡ ግዜ ዝለዓሉ ባህሪ ናይቶም ዝለዓሉ ነገራት ክትርኢ ከለካ ከምዚ ናይ ኤጎ ጉዳያት እዩ። ሕጂ ኩሉ ግዜ ናይ ህዝቢ ዓበይቲ ሕቶታት ከተልዕል ከለካ ካብ ሽም ምጥማቅ ኣትሒዝካ ስጋዕቲ ናትካ ተዋሳእነት እውን ጥንቃቐ ዘድልዮ ነገር እዩ። ኣነ ሕጂ መብዛሕትኡ ግዜ ኣክንዲ ናይ ህዝቢ ትግራይን ናይ ህዝቢ ኢትዮጵያ ናይ ህዝቢ ኤርትራን ኢልካ ኣስማት ተጠምቕ ተበግሶታት ናይ ሰላም ኢልካ እክልቲ እያ ሕጂታ ትኸውን መሲልካ ህዝቢ ተይልካ ኩላና ማለት እዩ ንወከልካ ንወከልካ ንተኣምነሉ ንደይተኣምነሉ ንኸውን እሞ ሽዑ ናይ ህዝቢ ስለ ዘለዓልካ ዳርጋ እቲ ሽም ከብደካ ማለት እዩ። ብኡ መጠን ከዓ ተመዝማዚ እዩ እቲ ሕቶ ሕጂታ እዩ ወፍሪ ሰላም ኢልካ ኣብ መንጎ ዝተፈጥሩ ጎንፅታት ኣብ መንጎ እዚ ክልቲኡ ዓድታት ወይ ኣብ መንጎ እዚ ክልቲኡ ምክንያቱ ናይ ህዝቢ እንታይ ኢልካ ህዝቢ ይኮነ እንተጋጭ እዩ ጥንቃቐ ሓትት እዩ ከምኡታት ሕጂ ህዝብታት ስለ ዘይተጋጨው ህዝቢ ትግራይ ሊኢኹ ምስ ህዝቢ ኤርትራ ተጋጨው ዝበለ የለን ህዝቢ ኤርትራ እውን ንማንም ሰብ ንዓ ኣብ ትግራይ ዘሎ ረብሓታት ይሓልወለይ ኢሉ ዝለኣኸ ህዝቢ ስጋዕ ዘየለ እዋን ጥንቅቕ ምባል ይሓይሽ ኣብ ሽም ብምራፅ ምክንያቱ ርእሱ ዝኽኣለ ፖለቲካ እዩ ማለት እዩ። ንሰርሖ ስራሓውቲ ፖለቲካ እዩ፣ ሰላም ፖለቲካ እዩ። ሕጂ እዚ መፂኡ ዘሎ ኣብዚ ጎረባብቲ ሃገራትና ይኹን ኣብ ሃገርና ዝተፈፀመ ይኹን ኣብ ከባቢና ዝፍፀሙ ዘለው ብዙሓት ፖለቲካዊ ሕቶታት ዘይተፈትሑ ብፖለቲካዊ ዘተታት ክፍትሑ ዘለዎም ብዕርቂ ክፍትሑ ዘለዎም ብገበናዊ ምትሕትታት ክሕተቱ ዘለዎም ክፍትሑ ዘለዎም መዓለያ ዘይብሎም ጉዳያት ስለ ዘለዉ ቁሩብ እዚ ከምዚ ኣስማት ክንጠቅስን ከለና ቁሩብ ዝበለ ሎው ፕሮፋይል ዝሓዘ ኣስማት ክኸውን ተዝምረፁ ሩ ደይምዝመዛ ርእስትታት ክሕዝ ምእንታን ምክንያቱ እዚ ወፍሪ ሰላም ናይቶም ነዚ ቅዱስ ስራሕ ዘበገሱ ሰባት እዩ ብክልቲኡ ወገን። ሕጂ ህዝቢ እንድሕር ኢልካ ቁሩብ ጥንቃቀ ይሓልት እዩ ምባል እዩ። ከምኡታት ርእቶ ነይሩ ናይ መጀመርያ እውን ኣነ ካልኣይ ቶም ኣብኡ ዝዋስኡ ሰባት ብደረጃ መሪሕነት ክኸውን ይኽእሉ ብደረጃ ይኹን ቁሩብ ኤጎናቶም ክቐትሉ ክኽእሉ ኣለዎ። እቲ ፐርሰናሊቲ ናቶም ኣገዳሲ ይኮነ ንድሕር ማሕበር እንተቆምካ ፐርሰናሊቲ ናትካ ኣገዳሲ ይኮነ ሕጂ እቲ ኤጎ ናትካ እቲ ፐርሰናሊቲ ናትካ ቁሩብ ውሕጥ ክብል ክኽእል ኣሎ እቲ ዕላማታት ናይቲ ማሕበር ናይቲ ዘበገስካዮ ናይ ብዙሓን ዕላማታት እዩ ንላዕሊ ክወፅእ ዘለዎ ፀብለል ክብል ዘለዎ ነገራት እሱ እዩ። ብፍላይ ኣብዚ መብዛሕትኡ ግዜ ብትግራይ ወገን ይኹን ብኤርትራውያን ወገን ይኹን ዝፍጠሩ ማሕበራት ናይ ውልቀ ሰባት ኤጎ ይዓቢ ፀገም ይኸውን ክቢድ ሕጂ እሱ ፀገም ይኸውን እቶም ናይቶም ውልቀ ሰባት ሕጂ ምርጋሕ
ነቲ ዝሆን ምትእኽኻብ ይፀልዎ ማለት እዩ። ስለዚ ኤጎታት ኣብ ናይ ደቂ ዓድና ምትእኽኻባት ማሕበራት ናይ ፖለቲካ ሕቶታት ኤጎ ናይ ውልቀ ሰባት እንዳዕበየ ይኸይድ እሞ ነቲ ቅዱስ ምትእኽኻባት ነቲ ዓበይቲ ናይ ብዙሓት ሰባት ተወፋይነት ናብ ዘይተደለየ መእዝን የምፅኦ ሕቶታት የምፅእ ናይ ውልቂ ሕቶታት ከዓ ይኸውን ሕቶታት ከዓ ናብ ሓደ ሰብ ዝቐንዐ ናብ ዝተወሰኑ ሰባት ዝቐንዐ ይኸውን። ግን እንድሕር ደኣ ማሕበር ኣቑምካ ተኺልካ ኣለካ ማለት እዩ፣ ትካል ተኺልካ ኣለካ ማለት እዩ። ሕጂ ሪኣክት ክትገብር ከለካ ግብረ መልሲ ክትህብ ከለካ ከም ኣካል ክትከውን ክትገል ኣለካ ማለት ከም ሓደ ጥርኑፍ ዝኾነ ማሕበር ኢንስቲቱሽን ከም ኢንስቲቱሽን ሪኣክት ትገብር ማለት እዩ። ተዘይ ኮይኑ ግን እንተ ደኣ ናይ ካብ ኩለን መሸላ ቁመታ ዝነውሐት መሸላ ወይ ንዑፍ ወይ ንውንጭፍ ዝበሃል መሰላ ኣሎ። ኣብ ማእኸል ሓደ ዓብዪ ምትእኽኻብ ፈጢርካ ናትካ ኤጎ እንድሕር ዳኣ ዓቢ ኮይኑ ቁሩብ ፀገም ክፈጠር ይከኣል። እዚ እዩ ሕጂ ንወፍሪ ሰላም ወይ ንእከለ ደይኮነ ባህሪ ናይቶም ነቕሞም ዘለና ማሕበራትን ትካላትን ኢንስቲቱሽን ኢልና እናሓስቦም ዘለና ኣብ መብዛሕቶም ዘጋጥሙ ዘለዉ ፀገማት እዩ ዘሎ። ሕጂ ረኣዮ ኣብ ናይ ኤሪሳት ሕጂ ቀዳማይ መፀካይለግሩም ዝኾነ ደሆል ናይቲ ትካል ባህሪ ኣጥፍእዎ ማለት እዩ። ምክንያቱ እቶም ሰባት ኣብኡ ዘለዉ ኤጎኦም ክቐትሉ ይደለዩ፣ ኤጎ ክቐትሉ ኣይፈተኑን። ሕጂ እቲ ኤጎ ይስዒሩ ወፅዩ ኣክንዲ ብትካል ደረጃ ትዛረብ ብውልቀ ሰባት ክንዛረብ ጀሚሩ ኣንነት ዝበሃል ብጣዕሚ ቀታሊ ዝኮብጣዕሚ ሕጂ ንሱ እዩ ኣንነት ግናይ ሕማም እዩ። ኣብዚ ኣነ በዚ ተኣተኹ በዚ ተወፃኹ ዝተገበርኩ ዝተፈጠርኩ ገለ ትብል ኣብ ሓደ ማሕበር ናይ ብዙሓት ኣበርክቶ ዘለዎ ምትእኽኻብ ፈጢርካ ኣነ ክትብል ትውዕል። ሕጂ እዚታት ብዙሕ ግዜ ተስፋይ ምስ ሰብ ከየባእሰካ ኣነ ብዘይካል ዓለም እየ ዝዛረብ ቅኑዕ ሉ መዓልቲ ስታይ ሞፀይ ግን ቅኑዕ ሉ መዓልቲ እወ ከምዚ ክኸውን ኣለዎ ባህላይ ኣነ እንተ ኣነ እዚኣ ናይ በይነያ ኣነ እዚኣ ኢልካ ትፈጥር ትኾንካ ግን ንስኻ ኢኻ። ስለዚ ንስኻ ከዓ ንስኻ ኮንካ ክትቀርብ ኣለካ። እንተ ኣብ ማሕበር ተሰሪዕካ ግን እቲ ናትካ ኤጎ ኣገዳስነቱ ጥዕት ክብል ክኽእል ኣለዎ። ግድ ኣክቲቭሊ ግን ኣብቲ ማሕበር ናትካ ኣበርክቶ ዓብ ክኸውን ይኽእል እዩ። ግን ነቲ ናትካ ዕብየት ዓብ ክገብሮ ዝኽእል ናይቶም ብዙሓት ሰባት ኣበርክቶ ስለዝኾነ እቶም ብዙሓት ሰባት ከዓ ሓደ ነገር ፈጢሮም ስለ ዘለዉ እቲ ዝፈጠርዎ ነገር ክዛረብ ክኽእል ኣለዎ። which is institution እዩ ዝበሃል ካሱ ሕጂ እሱ እዩ ክዛረብ ዘለዎ። ሕጂ ርኢኻ እዚ ኣብ ምዕራብ ዓለም ምቕማጥና ዝጠቕመካ ነገር ብዙሕ ነገር ኢካ ትመሃር ብዛዕባ ኢንስቲቱሽን ብዛዕባ ማሕበራት ከመይ ሪኣክት ክትገብር ከም ዘለካ እንታይ እዩ ክግበር ዘለዎ ውልቀ ሰብ መዓስ እዩ ውልቀ ሰብ ዝኸውን ኣብ ውሽጢ ማሕበራት ወይ ትካላት ወይ ኢንስቲቱሽን መዓስ እዮም ኢንስቲቱሽን ኮይኖም ዝገብሩ ዝብሉ ሕቶታት ይመፅእ። ሕጂ ዳርጋ መብዛሕትኡ እዚ ዝፍጠር ዘሎ ፀገማት ናይ ኤጎካ ናይ ዘይምቕታል ተበግሶ ኣብ ኤርትራውያን ዝተሓተ ስለ ዝኾነ እዩ። እምበር ተን ዝቆማ ዘለዋ ማሕበራት ሕጊ ደለወን ምስ ጉድለታት እኳ ደኣስ ካብ ካልኦት ናይ ፀዓዱ ኮርፖሬሽናት ድዩ ማሕበራት ዲ ኦርጋኒዜሽን ከም ዘለዎ ኮፕ ዝተገብረ መማሓደሪ ሕጊ ዘለወን እየን። እቲ ሕጊ ዘይኮነ ትፀገም እቶም ሰባት እዮም ትፀገም ኣለናእ ዋ ስለዚ ወፍሪ ሰላም ምናልባት ከም ርእቶይ ዝሓተትካኒ ብጣዕሚ ፅቡቅ ተበግሶ እዩ። ንባዕላታ ሽም ወፍሪ ሰላም ዝብል ተበግሶ ምብጋሶም ፅቡቅ እዩ። ግን ካብ ግዜ ናብ ግዜ ከምዚ ሕጂ ኣብዘን ቴሌፎንና ዘሎ ኣብ ኣብደይት እንዳኾነ ዝኸይድ ክሰርሕ ምእንታን ኣብደይት እንዳኾነ እቲ ዘየድሊ እንዳበንቆስካ እንዳፀሓኻ
እንዳተሓላለኻ እንዳተማላለኻ ዝውስኹ ዳኣ እምበር ዝጎድሉ ከይበዝሑ እንዳተጠንቀቕካ ክኽየድ ዘለዎ ነገር ስለ ዝኾነ እንተዘይኮይኑ እቲ እቲ ወፍሪ ፅቡቅ ድሓር ከዓ ኣብ ኣገዳሲ እዋን እዩ ከዓ ተበጊሱ ኣብቲ ሰብ ዓብይድሉ ዝነበረ እዋን ኣብቲ ሰብ ሰብ ምዃን ዝፀገሞ እዋን ዝተበገሰ ተበግሶ ስለዝኾነ እቲ ተበግሶ ዓብዪ ተበግሶ እዩ ቅዱስ ተበግሶ እዩ ነቲ ዕላማታቱ ስጋዕ መወዳእታ ደው ዝብል ክኸውን ተስፋ ገብር ዘሎኒ ጠማምታብና ኣብቲ ጉዳይቲ ተበግሶ ምዃኑ ጥራይ ንቀበሎ ከይንቕበሎ ዝኽእለሉ ፖለቲካዊ ትርጉማት ክህልዉ ይኽእሉ እዮም ብቐጥታ ወይ ልዝብ ቀጥታዊ ግጥም ምስቲ ማሕበር ዘይነፀሩ ነገራት እንዳነፀርካ ክኽየድ እንተዘይኮነ ግን ክኹነን የብሉን ሕጂ ርኢኻ ኣርጋ መብዛሕቱ ኣነ ብዙሕ ሕጂ ቀረባ ግዜ ዝሰምዖ ዘለኹ መሰረታዊ ፍልል ኣይኮነን ዘለዎ ብወገን ተጋሩ ዝለዓል ይኹን ብወገን ኤርትራውያን ዝለዓል ይኹን ብዛዕባ ወፍሪ ሰላም ዝለዓል ሕቶታት ናይ ኤጎ ሕቶታት ጥራይ እዩ ተቐዲምና ዝብሉ ኣለዉ ገሊዮም ሕጂ ኤጎ እዩ መብዛሕቱ ግዜ ካልኣይ ከዓ ክውሎ ትደሊ ነገራት ኣሎ ክንርስዕ ዘይብልና ከዓ ኣብ መንጎ ዚ ተፈጢሩ ዘሎ ፀገም ብወፍሪ ሰላም ክዕፅኦ ዘይደልዩ ወገናት ከም ዘለዉ ፖለቲካዊ ሓይልታት ከም ዘለዉ ምግንዛብ ኣዝዩ ኣገዳሲ እዩ ስጋዕ ሕጂ ኣብ መንጎ ተጋሩ ኣብ መንጎ ኤርትራውያንን ፅልኢ ከም ዘለዎ ነባሪ ፅልኢ ኮይኑ ክኸይድ ዝደልዩ ቦዝ ተጋሩ ንኤርትራውያንን ኣለዉ ኣለው ሕጂ እዚኣቶም ንወፍሪ ሰላም እንተተቃወምዎ ሕማቅ ዝገርም ኣይኮነን ምክንያቱ ብቆዋምነት ኣብ መንጎ ተጋሩ ንኤርትራውያንን ፅልኢ ዝሓስብ ሰብ ወፍሪ ሰላም ክቕበል ኢልካ ክፅበይ ኣይትኽእልን ኢካ ግን ከዓ ኣብ ውሽጢ ወፍሪ ሰላም ይኹን ንወፍሪ ሰላም ዝድግፉ ሓይልታት ይኹኑ ግን ናታቶም ከም ትካል ሪኣክት ክገብሩ ኣለዎ ኣብ ውሽጦም ዴሞክራሲያዊ ጠባያት ክገብሩ ክኽእሉ ኣለዎም ኣብ ውሽጦም ምእኩል ዴሞክራሲያውን ፅቡቅ ዝኾነ ፋይናንሳዊ ተሓሕዛ ፅቡቅን ተሓታትነትን ዘለዎ ናይ ንብረታት ተሓሕዛ ንኩሎም ኣባላትን ዝሰርሑ ሰባትን ዘማእከለ ኣካይዳን ተዘርጊሑ ዕድመ ናይቲ ወፍሪ ሰላም ብከምቲ ዝተበገሰሉ ቀፂሉ ናብቲ ናይ መወዳእታ ዕላምኡ ክበፅሕ ኣለዎ ይብል ምክንያቱ በትን በትን ትሰምዖም ነገራት ኣለው እዮም ሓቂዮም ሓሶት እዮም ከይበልካ ግን ኢንስቲቱሽን ኩሉ ግዜ ምሕብሓብ የድልዮ ኣብ ፋይናንሳዊ ሸነኹ ኣብ ተሳኣሳታፊ ሸነኹ ኣብ ኣተሓሕዛ ኣባላቱ ኣብ መሰላትን ግዴታን ኣባላቱ ከም ኢንስቲቱሽን ምሕብሓብ የድልዮ እዩ እሞ እዚ ጉዳይ እዚ ተራእዩ ካልኣይ ኣብ ኣተሓሕዛ ጉዳያት እውን ርኢካ ኣብ ኣተሓሕዛ ጉዳያት ኣዝዩ ገዳሲ እዩ ኣብኡ ሕጂ ብዙሕ ግዜ እዩ ኣብ ኤርትራውያን ዝረአ ዝተፈጠረ ኣብ ውሽጢ ፀገማት ናብ ማዕከናት ዜና ምጉያይ ብጣዕሚ ዝሕዝን ናይ ነዊሕ ዝገበረ እዩ ኣይብለካን ሓፂር እዋን እዩ ከዓ ኣይብለካን ነዊሕ ዝተጠረየ ባህሊ ፀገማት ናይ ውሽጢ ኢንስቲቱሽን ማሕበራት ሒዝካ ኣብ ውሽጢ ስጋዕቲ ናይ ክትከዶ ዝግበኣካ ናይ መወዳእታ ምዕራፍ ክትፈትሖ ነቲ ፀገም ከይከድካ እንዳኸውንካ ከለካ ናብ ማዕከና ዜና ወፂኻ ከኾ ምባል ኣነ ንዓይ እንታይ ከም ዝኾነ ኣይርዳኣንን ኣታሓዛ ጉዳያት ኣብዚ ጉዳይ እዚ ኤርትራውያን ክእረምሉ ዘለዎም ነገራት እዩ ብወገን ተጋሩ እውን ከምኡ ሓደሓደ ጠባያት ይርእ የ ቁርብቶ ኣብ ትግራይ እዚ ዝሓለፈ 30 ዓመት ንሕና ዝነበረና ዘጥፍእ ዝነበረና ዝዕኑ ዝነበረና ዘጥፍእ መንግስቲ ስለ ዘጋጠመና ጠቕላላ ኢና ዓኒና ኤርትራውያን ኣብ ኢትዮጵያ ግን ኣብ ትግራይ እውን ነቲ ዝነበሮም ሃብቲ ዘማዕብል
ነቲ ዝነበሮም ኣመላት ወይ ከዓ ባህልታት ጠባያት ዝሕብሕብ ካልእ ተተረፈ ዘይፀባእ መንግስቲ ስለ ዝፀንሖም ርኢኻ ካባና ዝሓሸ ኩነታት ፀኒሕዎም ዝሓሸ ኩነታት ስለ ዝፀንሖም ኣብ ሓደ ሓደ ጉዳያት ኣብ ኣተሓሕዛ ጉዳያት ካባና ዝሕሽሉ ኩነታት ኣሎ ካብኦም እንዳተማሃርካ እውን ምካድ ፅቡቅ ስለዝኾነ እዚ እውን ሓደ ካብቲ ዓበይቲ መለክዕታት ክኸውን ክኽእል ኣለዎ ናይ ወፍሪ ሰላም ዘሎና ጠማምታ ከም ዕላማታቱ ዘለዎ ጉድለታት እንዳኣረምካ ክኽየድ ዘለዎ ነገር እዩ ዝብል ክሳ ኣለዎ ካብዚ ወፃኢ ከም ተበጉሶ እዩ ናተይ ኣጠማምታ ተበጉሶ እዩ ክነኣድ ዘለዎ ተበጉሶ እዩ ኣብ መስርሕ ዘጋጥምዎ ጎርፈጥፈጥን ጎነፅን ከዓ ብውሕሉል መንገዲ እንተተኻኢሉ ከዓ ካብ ማዕከን ዜና ወፃኢ ኣብ ዕፁ ክፍታሕ ክኽእል ኣሎ ደብዳቤታት ሒዝካ ናብ ማዕከን ዜና ይህ ከለ ዝተደለለይ ደብዳቤ ንህልኩም እንዳበልካ ኣዝዩ ዘይስነ ምግባራዊ ስራሕ እንድሕር ደብዳቤ ንማዕከን ዜና ንዓኻ ዝስደድ ኮይኑ ሒዝካ ንማዕከን ዜና ትወፅእ ትኾንካ እቲ ማሕበር ናባኻ እውን ዘስድድ የብሉን ደብዳቤ ኮ ናብ ማዕከን ዜና ክሰድ ነይርዎ ስለዚ ስነ ምግባር እውን ኣይኮነን እያ ስለዚ እዞም እቶም ማዕከናት ዜና እውን ከምዚ ዝዓይነቱ ዘይስነ መግባራዊ ትሕዝቶታት ክዓግቱ ክኽእሉ ኣለዎም ክንተሓላለ ክንክእል ኣለና ንኣብነት ንስኻትኩም ኣብዚ ናይ ኤሬሳት ግጭት ኣብ ዝነበረሉ እዋን ዝወሰድኩም መስጉምቲ ከም ማዕከን ዜና ተዓዛቢ ክዕዘብ ከለኹ ጥንቁቕ ኣገባብ ሒዝኩም ኢኹም ከድኩም እዚ ከዓ ክልመድ ዘለዎ እዩ ኣብ ኩሉ ክብል ይደሊ እዚኣ መበልኩ ተስፋ ኣብዘን ዘለዓልካየን ነጥቢ ብጣዕሚ ለባም ዝኾነ ፅቡቅ ዝኾነ ዲስካሽን ወይ ፅቡቅ ዝኾነ ትንተናይ ፀኒሕና ክብረት ኣበላይ ኣቶም ሓሪ ኣዝየ ብስንተካተልቲ መስትያት ቤትና ብጣዕሚ ዘመስግነካ ብርግፅ ካልኣይ ግዜ ወይ እውን ብዙሕ ግዜ ክንራኸብ ኢና ክንዕድመኩም ኢና ብጣዕሚ ኣመስኪነ ዝተኽብለካ ይክእልኒ ብጣዕሚ ለባም ዝኾነ ትሕዝቶ ዘሎ መደብ ኢና ኣሪብካልና ኣዝየ ደጋጊመ መስግናካ ብስም ኩሎም ተኸታተልቲ መስትያት ቤትና ይቀኒየላይ ተስፋይ ኣብ ዝኾነ እዋን ኣነ ዝድለየሉ ነጥቢ ከሎ ፀገም ዝበሃል የለን ሕጂ ኩሉ ድራሻና እውን ሂብናካ ስለ ዘለና ክብረት ሃበለይ ፀገም ዝበሃል የለን ይቀኒየላይ ብጣዕሚ ስለቲ ኩሉ ምቁል ዝኾነ ተቐባልነትካን ኩሉ ዲስፕሊንካ እውን ኣዝዩ ደስ ይብልኒ ኣብ ቀፃሊ ክሳብ ንረኸብ ክቡራት ተኸታተልቲ መስትያት ቤትና ንስን ክሳብ መወዳእታ ስለ ዝተኸታተልኩምና ኣዝና ናመስገና ኣብ ቀፃሊ ብካሊእ መደብ ክሳብ ንረኸብ ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቀሲ ምስልታትን ቃለ ምሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ